ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ሚኒስትሪ ሕርሻ ዘመናዊ ሜላ ምድቓል ናይ ጸባ ከብቲ ክድፍኣሉ ጸዊዑ። ኣብ ዞባታት ሰሜናዊ ቀይሕ ባሕርን ማእከልን ንጽጉማት ወገናት ሓገዝ ይግበር ኣሎ። መንግስቲ እስራኤል ባህርያዊ ጋዝ ናብ ዕዳጋታት ኤውሮጳ ንምቕራብ ንዝተወጠነ መስርሕ ምዝርጋሕ ሻምብቆታት ኣጽዲቕዎ። ኣብ ህንድን ኔፓልን ንመዓልታት ዝወቕዐ ብርቱዕ ዝናብ ሚልዮናት ሰባት ካብ ቤት ንብረቶም ተመዛቢሎም። ዜና ብዝርዝር። ሓረስቶት ነቲ ምህርቲ ጸባ ኣብ ምድንፋዕን ዓሌት ከብቲ ኣብ ምምሕያሽን ልዑል ኣበርክቶ ዘለዎ ብዘበናዊ ሜላ ምድቓል ዝፍለጥ ኣገባብ ምውሳብ ብዝለዓለ ክድፍኣሉ ሚኒስትሪ ሕርሻ ጸዊዑ። ዘመናዊ ሜላ ምድቓል እንስሳ ብዝተዓቀበ ዘርኢ ብሉጽ ኣርሓ ዝሰላሰል መስርሕ ኮይኑ፣ በዚ ዘመናዊ ሜላ ዝዳቐላ ናይ ጸባ ከብቲ ዓሌተን ተመሓይሹ ዝህብኦ ምህርቲ ጸባ ከም ዝብርክት ክኢላታት ይገልጹ። ብዘይካዚ፣ ዘመናዊ ሜላ ምድቓል ዘዘውትር ሓረስታይ ኣርሓ ምሓዝ ስለ ዘየድልዮ፣ ካብ ወጻኢታት ቀለብ ከምኡውን ምሕደራን ክንክንን ስለ ዝናገፍ፣ ኣብ ቁጠብኡ ብቐሊል ዘይግመት ኣስተዋጽኦ ከም ዝገብር ተገሊጹ ኣሎ። ኣብ ሚኒስትሪ ሕርሻ ሓላፊ ኣሃዱ ልምዓት ጸባ ኣቶ ካሕሳይ ነጋሽ ንረብሓ ዘመናዊ ሜላ ምድቓል እንስሳ ድሕሪ ምብራህ፣ ሓረስቶት ምህርቶም ብዓይነትን መጠንን ተቐይሩ ናብርኦም እውን ክልወጥ ነዚ ሜላ እዚ ብሰፊሑ ክጥቀምሉ ብምዝኻር፣ ሚኒስትሪ ሕርሻ ዓቢ ኣድህቦ ሂቡ ዝሰርሓሉ ዘሎ ምዃኑ ገሊጹ። ኣብ ሃገርና ኣብ 1938 ዝተኣታተወ ዘመናዊ ሜላ ምድቓል እንስሳታት ብዝተፈላለዩ ጸገማትን ትሑት ንቕሓት ሓረስቶትን ከምቲ ዝድለ ከም ዘይሰጎመ ተሓቢሩ። ኣብዚ እዋን እዚ ግን ሚኒስትሪ ሕርሻ ኣብ ኩለን ንኡሳን ዞባታት ማእከል፣ ኣብ ዞባ ዓንሰባ፣ ኣብ ከረን፣ ኣብ ዞባ ደቡብ ድማ ኣብ ንኡሳን ዞባታት ድባርባ፣ መንደፈራን ደቀምሓረን ኣገልግሎት ዘመናዊ ሜላ ምድቓል ዝህብ ማእከላት ስለ ዝኸፈተ፣ ድሮ ብርክት ዝበለ ሓረስቶት ክጥቀምሉ ጀሚሮም ከም ዘለዉ ተሓቢሩ። እንተኾነ ግን ተጠቃምነት ናይዚ ሜላ እዚ ገና ድሩት ስለ ዘሎ፣ ሓረስቶት ንረብሕኡ ተረዲኦም ተጠቀምቲ ናይዚ ሜላ እዚ ክኾኑ ሚኒስትሪ ሕርሻ ኣዘኻኺሩ። ዘመናዊ ሜላ ምድቓል እንስሳት ኣብ እተን ዝተረፋ ዞባታት ንምዝርግሑ ኣብ መደብ ከም ዘሎ እቲ ሚኒስትሪ ብተወሳኺ ኣፍሊጡ። ኣብ ዞባታት ሰሜናዊ ቀይሕ ባሕርን ዞባ ማእከልን ንጽጉማት ወገናት ዝተፈላለየ ሓገዝ ይግበር ኣሎ። በዚ መሰረት፣ ማሕበር ሓርበኛታት ስንኩላን ኲናት ኤርትራ ኣብ ከተማ ናቕፋ ንዝርከቡ 25 ጽጉማት ኣባላቱ 20,000 ናቕፋ ኣከፋፊሉ። ኣብ ንኡስ ዞባ ናቕፋ ዝርከባ ኣሕደርቲ ኣብያተ ትምህርቲ ጻብራን ኣስሙድን ብወገነን ን83 ስድራ ቤታት ነበርቲ ምምሕዳራት ከባቢ ባቕላ፣ እንድላል፣ ማሬትን ላባን 40 ኩንታል እኽልን ካልእ ሃለኽቲ ነገራትን ለጊሰን። ብተመሳሳሊ፣ ማሕበር ሓረስቶት ዶጎሊ 12 ኩንታል እኽልን ካልእ ዓይነታዊ ደገፍን ንጽጉማት ደገፍ ክህብ እንከሎ፣ ኣብ ከተማ ባጽዕ ዝርከቡ ነጋዶ ዘዋጽዎ ልዕሊ 7 ኩንታል እኽሊ ድማ ብተመሳሳሊ ተኸፋፊሉ። ብዘይካዚ፣ መንእሰያት ሰራሕተኛታት ሚኒስትሪ ሃብቲ ባሕሪ 6 ኩንታል እኽሊ ብምዕዳግ ኣብ ሓሙሽተ ምምሕዳራት ከባቢ ንኡስ ዞባ ባጽዕ ንዝርከቡ 12 ጽጉማት ስድራ ቤታት ኣመቓሪሖም። ኣብ ዞባ ማእከል ንኡስ ዞባ ጋላ ነፍሒ ኣብ ኩትመውሊዕ 300,000 ናቕፋ ንጽጉማት ስድራ ቤታት ክከፋፈል እንከሎ፣ ኣብ ምምሕዳር ከባቢ ዓዲ ጓዕዳድ ብዝተፈላለዩ ወገናት ዝተዋጽአ 22,000 ናቕፋ ደገፍ ንዘድልየን ስድራ ቤታት ተዋሂቡ። ኣብ ንኡስ ዞባ ሰረጀቓ ድማ ገበርቲ ሰናይ ነበርቲ ኳዜን ዓይነታዊ ደገፍ ክገብሩ እንከለዉ፣ ኣብ ምምሕዳር ከባቢ ማይ ኣንበሳ ንኡስ ዞባ ኣኽርያ ዝተወፈየ ልዕሊ 31,000 ናቕፋ ንጽጉማት ተዓዲሉ። ኣብ ንኡስ ዞባ ዓዲ ቀይሕ ምምሕዳር ከባቢ ሳፊራ ዝተዋጽአ ኣስታት 15 ኩንታል እኽሊ ብተመሳሳሊ መንገዲ ንጽጉማት ስድራ ቤታት ተለጊሱ። ኣብ ንኡስ ዞባ ሓጋዝ ኮም ዝመርሖ ሓባራዊ ከባቢያዊ መደባት ጽርየት ብሰፊሑ ብምትእትታው ተመሓላለፍቲ ሕማማት ንምቁጽጻር ኣድማዒ ዕማማት ይካየድ ከም ዘሎ ተሓቢሩ። እቲ ኣብ ሸውዓተ ዓድታት ምምሕዳራት ከባቢ ዓድ ኣረይ፣ ኣሸራ ባዶብን ኣወንጀልን ዝትግበር ዘሎ መደባት ብፍላይ ድማ ኣብ ምክልኻል ተመሓላለፍቲ ሕማማት ዓብዪ ግደ ከም ዘለዎ ሰብ ሞያ ጥዕና ሓቢሮም። ሓላፊ ከባቢያዊ ጽሬት ኣብቲ ንኡስ ዞባ ኣቶ ሙሴ ገብረሂወት ኣብ ዝሃቦ ሓበሬታ፣ ኣቐዲሙ ብዝተኻየደ ወፍርን ጎስጓስን ድሮ 59 ዓድታት ኮም ዝመርሖ ከባቢያዊ ጽሬት ከም ዘተኣታተዋ፣ 92 ሚእታዊት ካብ ነበርቲ ናይቲ ንኡስ ዞባ ድማ ተጠቀምቲ ኮይኖም ከም ዘለዉ ብምግላጽ፣ ህዝቢ ንቑሕ ኣበርክትኡ ከዕዝዝ ኣዘኻኺሩ። ሕማም ዓሶ ንምቁጽጻር ዝተኻየደ ጻዕሪ እውን ዘተባብዕ ውጽኢት ከም ዝተረኽቦ ዝሓበረ ኣቶ ሙሴ፣ ተርእዮ እቲ ሕማም ምስ ናይ ዝሓለፈ ዓመት ብምንጽጻር ብ24 34 ሚእታዊት ከም ዝነከየ ኣብሪሁ። ኣካያዲ ስራሕ ምምሕዳር ንኡስ ዞባ ሓጋዝ ኣቶ ተኽለሃይማኖት ሙሳኤል ብወገኑ፣ ኮም ዝመርሖ ከባብያዊ ጽሬት ዘየተኣታተዋ ሓሙሽተ ዓድታት ኣሰርተን ዕዉታት ክኽተላ ጸዊዑ ኣሎ። እዚ ድምጺ ሓፋሽ ኤርትራ እዩ። መንግስቲ እስራኤል ኣብ ምብራቓዊ ሸነኽ ማእከላይ ባሕሪ ካብ ዝርከብ መዐደኒ ባህርያዊ ጋዝ ናብ ሃገራት ኤውሮጳ ሰደድ ንምክያድ ዘኽእል ሻምብቆታት ንምዝርጋሕ ዝወጸ መደብ ቅድሚ ሳልስቲ ኣጽዲቕዎ። እቲ ንዝሓለፈ ዓመታት ኣብ ውጥንን መጽናዕትን ዝጸንሐ ብመስመር ኢስቲሜድ ዝፍለጥ መስመር ባህርያዊ ጋዝ፣ ነቲ ካብ ገማግም ማእከላይ ባሕሪ እስራኤልን ቆጵሮስን ዝተዓደነ ባህርያዊ ጋዝ ናብ ግሪኽን ኢጣልያን ንምስዳድ ዝዓለመ እዩ። ኣብ ዝሓለፈ ወርሒ ጥሪ ንመስርሕ ህንጸት እቲ መስመር ዝምልከት ስምምዕ ኣብ መንጎ እስራኤል፣ ግሪኽን ሪፓብሊክ ቆጵሮስን እኳ እንተተኸተመ፣ መንግስቲ እስራኤል ስለ ዘየጽድቖ ግን ከይተጀመረ እዩ ጸኒሑ። ሰለስቲኣን ሃገራት ንጉዳይ ምወላ ናይቲ ህንጸት ዝምልከት ስምምዕ ኣብ 2022 ክኽትማ፣ እቲ መስመር ድማ ኣብ 2025 ተሃኒጹ ክዛዘም ትጽቢት ይግበር ኣሎ። ሚኒስተር ጸዓት እስራኤል ኣብ ዝሃቦ መግለጺ፣ እቲ ኣብ መንጎ ሰለስቲኣን ሃገራት ዝተበጽሐ ስምምዕ ብመንግስቲ እስራኤል ተቐባልነት ምርካቡ፣ ንእስራኤል ካብ መሳርዕ ቀዳሞት ሰደድቲ ጸዓት ንምግባራ ኣብ ዝካየድ ዘሎ ጻዕሪ ልዑል ተራ ከም ዘለዎ ተገሊጹ ኣሎ። እዚ ኣስታት 1900 ኪሎ ሜትር ዝርጋሕ መስመር ኣብ ዓመት ክሳብ 10 ቢልዮን ትርብዒት ሜትሮ ባህርያዊ ጋዝ ናብ ዕዳጋታት ግሪኽን ኢጣልያን ክዕድል ምዃኑ ተገሊጹ ኣሎ። ኣብ ሰሜናዊ ምብራቕ ህንዲ ኣብ እትርከብ ክፍለ ሃገር ኣሳምን ጎረቤት ሃገር ኔፓልን ንመዓልታት ዝወቕዐ ብርቱዕ ዝናብ ብዘስዓቦ ሓደጋታት ሚልዮናት ሰባት ካብ ቤት ንብረቶም ክመዛበሉ ተገዲዶም ከም ዘለዉ ንሰብ መዚ ሲቪላዊ ድሕነት ብምጥቃስ ማዕከናት ዜና ትማሊ ሓቢረን። በቲ ሓደጋታት ኣስታት 200 ሰባት ከም ዝሞቱ ዘረድኡ እቶም ሰብ መዚ፣ ሓያሎ ደሃዮም ከም ዝጠፍአ፣ ቁጽሪ ግዳያት ክዛይድ ዘሎ ተኽእሎ ድማ ልዑል ምዃኑ ኣፍሊጦም ኣለዉ። ኣብ ክፍለ ሃገር ኣሳም ናይ ህንዲ ካብ 33 ዞባታት እተን 25 በቲ ባህርያዊ ሓደጋ ብኸቢድ ተጸልየን ከም ዝርከባ ዝጠቐሱ እቶም ሰብ መዚ፣ በዚ ካብ ምዝዛም ዝሓለፈ ወርሒ ጉንበት ሕጂ ንሳልሳይ ግዜኡ ዝተኸስተ ሓደጋ ዕልቕልቕ ልዕሊ 80 ሰባት ከም ዝሞቱን ኣስታት 3 ሚልዮን ሰባት ካብ ቤት ንብረቶም ተመዛቢሎም ኣብ ግዝያዊ መዕቆቢ ከም ዝርከቡን ሓቢሮም። ዝዓበየ ክፋል ኣኽራን ሂማላያ ዝርከባ ሃገረ ኔፓል እውን ካብ ዝሓለፈ ወርሒ ሰነ ኣትሒዙ ብዝተኸስተ ተኸታታሊ ሓደጋታት ዕልቕልቕ፣ ከምኡ እውን ጋሻ ውሕጅን ምህማም መሬትን ብውሕዱ 100 ሰባት ከም ዝሞቱ ዝጠቐሱ ጸብጸባት፣ ብኣሽሓት ዝቑጸሩ ናብ ውሑስ ከባቢ ከም ዝገዓዙ ኣረዲኦም። በቲ ሓደጋታት ሰፊሕ ናይ ሕርሻ መሬት ከም ዝተደምሰሰ፣ ኣብ ልዕሊ ትሕተ ቅርጽን ኣባይትን ድማ ዕንወት ከም ዝወረደ እዮም ምስቲ ከባቢ ቅርበት ዘለዎም ወገናት ዝገልጹ። ቀንዲ ጠንቂ ናይቲ ኣብዚ እዋን እዚ ተኸሲቱ ዘሎ ሓደጋ ዕልቕልቕ ንቻይና፣ ህንድን ባንግላዴሽን ሰንጢቑ ዝሓልፍ ፈለግ ብራህማፑትራ መሊኡ ብምፍሳሱ ምዃኑ ክኢላታት ምክትታል ሜቴሮሎጂ የረድኡ። ኣብ ክፍላተ ሃገር ኣሳምን ቢሃርን ናይ ህንዲ፣ ከምኡ እውን ጎረቤት ሃገር ኣብ ዝኾነት ኔፓል፣ ካብ ሰነ ክሳብ መስከረም ኣብ ዘሎ እዋን ብዝኽሰት ብርቱዕ ዝናብ ዝዓብለሎ ወቕቲ ክራማት፣ ሓደጋታት ዕልቕልቕን ምህማም መሬትን ክኽሰት ልሙድ ተርእዮ ምዃኑ ዝፍለጥ እዩ። ዝኸበርኩም ሰማዕትና፣ ዜና ቅድሚ ምፍጻሙ ኣርእስታቱ ክደግመልኩም። ሚኒስትሪ ሕርሻ ዘመናዊ ሜላ ምድቓል ናይ ጸባ ከብቲ ክድፍኣሉ ጸዊዑ። ኣብ ዞባታት ሰሜናዊ ቀይሕ ባሕርን ማእከልን ንጽጉማት ወገናት ሓገዝ ይግበር ኣሎ። መንግስቲ እስራኤል ባህርያዊ ጋዝ ናብ ዕዳጋታት ኤውሮጳ ንምቕራብ ዝተወጠነ መስርሕ ምዝርጋሕ ሻምብቆታት ኣጽዲቕዎ። ኣብ ህንድን ኔፓልን ንመዓልታት ዝወቕዐ ብርቱዕ ዝናብ ሚልዮናት ሰባት ኣመዛቢሉ። ዜና በዚ ይፍጸም።